የሱስ ድማ ብሓይሊ መንፈስ ናብ ገሊላ ተመልሰ። ወሪኡ ኸኣ ኣብቲ ኣብ ጎደቦኡ ዘሎ ኵሉ ዓድታት ተሰምዐ። ንሱ ኸኣ ኣብ ቤት ጸሎቶም መሃረ፣ ኵሎም እውን ይንእድዎ ነበሩ። ናብታ ዝዓበየላ ናብ ናዝሬት ድማ መጸ። ብመዓልቲ ሰንበት ከኣ ከምቲ ልማዱ ናብ ቤት ጸሎት ኣተወ። ከንብብ እውን ተንስአ። መጽሓፍ ነቢይ ኢሳይያስ ከኣ ሃብዎ። ነቲ መጽሓፍ እንተ ቐልዖ ኸኣ እዚ እተጻሕፎ ክፍሊ ረኸበ። ንድኻታት ከበስሮም ስለ ዝቐብኣኒ፣ መንፈስ እግዚኣብሔር ኣብ ልዕለይ እዩ። ንምሩኻት ከምልስ፣ ንዕዉራት ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ፣ ሕርይቲ ዓመት እግዚኣብሔር እውን ክሰብኽ ለኣኸኒ። ነቲ መጽሓፍ ዓጺፉ ኸኣ ነቲ ኣገልጋሊ ሂብዎ ተቐመጠ። ኣብታ ቤት ጸሎት ዝነበሩ ኵሎም ድማ ኣዒንቶም ናብኡ ይጥምታ ነበራ። ሽዑ፣ "እዚ ጽሑፍ እዚ ሎሚ ኣብ ኣእዛንኩም ተፈጸመ" ክብሎም ጀመረ። ኵሎም ከኣ መስከሩሉ፣ በቲ ካብ ኣፉ ዝወጽእ ዘረባ ጸጋ ድማ ይግረሙ ነበሩ። "እዝስ ወዲ ዮሴፍ ደይኮነን?" ከኣ ይብሉ ነበሩ። ንሱ ድማ፣ "ብርግጽ እዚ ምስላ እዚ ፈዋሳይ ንርእስኻ ፈውስ፣ እቲ ኣብ ቅፍርናሆም ዝገበርካዮ ከም ዝሰማዕና፣ ኣብዚ ኣብ ዓድኻ እውን ከምኡ ግበር ትብሉኒ ኣለኹም" በሎም። በለ ኸኣ፣ "ነቢይ ኣብ ዓዱ ከቶ ከም ዘይከብር ብሓቂ እብለኩም ኣለኹ። ብሓቂ እብለኩም ኣለኹ፣ ብዘመን ኤልያስ እቲ ሰማይ 3 ዓመትን 6 ወርሕን እተዓጽወሉ፣ ኣብ ኵላ እታ ምድሪ ኸኣ ዓብዪ ጥሜት ዝኾነሉ ወርሓት፣ ኣብ እስራኤል ብዙሓት መበለታት ነይረን። ኤልያስ ከኣ ናብ ሓንቲ መበለት ሰበይቲ ኣብ ስራጲታ ናይ ሲዶና እምበር፣ ናብ ሓንቲ ካባታተንሲ ኣይተላእኸን። ብዘመን ነቢይ ኤልሳእ እውን ኣብ እስራኤል ብዙሓት ለምጻማት ነይሮም። ንእማን ሶርያዊ ጥራይ ደኣ እምበር ካባታቶምሲ ሓደ እኳ ኣይነጽሀን።" ኣብታ ቤት ጸሎት ዝነበሩ ኵሎም እዚ ምስ ሰምዑ ኣዝዮም ኰረዩ። ተንሲኦም ካብ ዓዲ ናብ ወጻኢ ኣውጽእዎ። ከጽድፍዎ ኸኣ ናብ ገምገም እታ ዓዶም ተሰሪሓትሉ ዘላ ከረን ወሰድዎ። ንሱ ግና ብማእከሎም ሓሊፉ ከደ።